እዚኣ ክንርዳእ ዘለና ከዓኒ ፕሬዚደንሳት ዘይህሉ ምግናን ኣይኮነን እዚ ሃገር ኣይመሃለወት እንዝሪኦ ዘለና ታሪክ ሕጂ ኣይመሃለወን ናቱ ፅንዓት ናቱ ኣካይዳ ናቱ ቪዥን ናቱ ሰልፍለስ ኣካይዳ እዩ ነዚ ሃገር ገጥ ኣቢልዋ ዝኸይ ዘሎ እዚኦም ኣብ ፅርግያ ወፂኦም ትብሎም ዘለካ እዚኣቶም ዋጋ ይታኣቦም ክንደይ መንግስትታት ኮይኖም ዝብድህዎ ዝፈራርሕዎ ንፕሬዚደንት ሃገራት ስማ እዚ ኮ ንዩስኤ ዝሰጉግ እዩ ንዩኤን ዝሰጉግ እዩ ኣይምልከተኩምን እዩ ውሽጣዊ ጉዳያትና ኢሉ ዓዊሉ ዝዛረብ እዩ ኤዳይ ድሌናን እዩ ዝብል ኮዩ መን መራሒ ይኸምኡ ዝብል ነዚኦም ቻለንጅ ዝገብሮም ዩኒክ ኣነ ጋጣመት ኣፍሪካን ስታዲ ስለ ዝነበርኩስ ናይ ኩሎም ኣፍሪካ መራሕቲ ታሽሙ ኣለኒ ን ፕሬዚደንት ኢሳያስ ካብዞም ኩሎም ኣብ ኣፍሪቃ ታሪክ ካብ ስሳታት ኣትሒዝካ ዘነቐሉ ንበይኑ ስታን ዝገብር ተባዕን ናብያፋ ሓቂ ንፀሊም ኣፍሪቃ ዝቃለስን ሰብ እዩ ኤርትራ ሮል ሞዴል ናይ ፀሊም ዓለማ ጀገኖ ጎይታ ግርመቕት ኣባሰል ድስኻ ኣባሰል ድገንብል መሬት ወጊሓ ክሳብ ተዓር ስምካ ፀዊዕ